أرست زينام بسنكت زيبوقو عيسياس هزبنا بسئنتنا وتحكمنا مدهانيتن يساق كمزلو من جتاتنا أفليتهم ሶማሊላንድ ኣብ ገምገም ባሕሪ ወተሃደራዊ ማዓስከር ብምሃብ ወግዓዊ ኣፍልጦ ንምርካብ ትሰርሕ ከም ዘላ ተሓቢሩ። ህዝባዊ ምንቅስቓስ ነጻነት ሰሜን ሱዳን ሓንቲ ከተማ ዳግማይ ኣብ ቁጽጽር ከም ዘእተወ ኣፍሊጡ። ልባዊ ሰላምታና ይብጻሕኩም ኣብ ኩሉ ኩርናዓት ዓለም ኮይንኩም ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ንሎሚ ዝተዳለዉ ዜናታት ዘቕርበልኩም ሓበን ተኽልኤን ምክትታልኩም ብኽብሪ እናዓደምና ናብ ዝርዝር ዜና ክንሰግር። ብሰንክቲ ዘይቦቆ ዒስያስ ህዝብና ብስእነትና ውትን ሕክምናን መድሃኒትን ይሳቐ ከም ዘሎ ምንጭታትና ኣፍሊጦም። ብሰንኪ እትዘይቦቆን ሐሳውን ኢስያስ ኣብ ከተማ ኸረን ዝነብሩ ተሐከምቲ ኣብ ተሐክምና ኢንፊጅን ስለዘየለም ኣብ ደገ ብኽባር ዋጋ ክገዝኡ ይግደዱ ከም ዘለው ምንጭታት ቴሌቪዥን ሃገር ሐማሴን አረጋጊጾም። ብሰንክቲ አንድነታዊ ወድ መድሂን በራድ ኣብ ሃገርና ዘለዋ ኣብያተ ሕክምና መድሃኒትን ሓካይምን ካልኦት ናውትን ሕክምናን የብለንን። እቶም ካብ ሱዳን ብኮንትሮን ኣብ ሃገርና ዝኣትዉ ጽሬቶም ዘይተረጋገጸ መድሃኒታት እውን ብጸሊም ዕዳጋ ብኽባር ዋጋ ይሽየጡሎም። ካልእ ናይ ሕክምና ናውቲ ስለዘየለም ኣብ ጊዜ መጥባሕትን ሕርስን ልች ስለተጠፍን ብዙሕ ሰብ ይመውታሎም። ህዝብና ብሕማምን ብስደትን ብጥሜትን ብጭንቀትን ብሰላሕታን እናጸነተ ይርከብ። ኣብ ሃገርና ብፍላይ ካብ 45 ዓመት ንላዕሊ ዝኾነ ሰብ ንደም ብዝሕን ንሽኮርያን ክቃልዕ ምርኣይ ልሙድ ኮይኑሎም። ሎሚ ድማ ቅድሚ ሕጂ ብዙሕ ዘይነበረ ኩላሊት ዝሓሙ ሰባት ቁጽሮም ይውስኸሎም። ህዝብና ንሕማም ኩላሊት ዝቃልዕ ዘሎም ብሰንኪ ሕጽረት ጽሩይ ዝስተ ማይ ከም ዝኾነ ምንጭታትና ይሕብሩ። ብሓፈሻ ህዝብና ብሰንክቲ ደመኛ ጸላኢና አንድነታዊ ኢስያስ ንሕማቕ መነባብሮን ንድኽነትን ተቃሊዕሎም። ሃገርና ምዝኹሉ ጸጋታታን ገምገም ባህራን አንድነታዊ ኢስያስ ካብ ዓለም ስለዝነጸላ ህዝብና ብሰላሕታ እናጸነተ ይርከብ። ዕላማ እተሐሳዊ ኢስያስ ንሃገርና ኣብ ተነጽሎ ከም ተኣቱ ገይሩ ንሚድያታት ተቋጻጺሮን ንህዝብና ብሰላሕታ ምጽናት እዩ። ሎሚ ግና ሳላ ምንቅስቓስ ሃገራውያን ትግርኛ ዕላማ አንድነታዊ ኢስያስ ክኹለፍ እዩ። ድሮኳ እዚ ማእለያ ዘይብሉ ጸገማት ተጻዊሩ ዝነብር ዘሎ ህዝብና ንድምፂ ቴሌቪዥን ሃገር ሐማሴን ምስ ሰምዐ ለካ ክጽልምት ክብልስ ይወጊሑ ክብል ጀሚሩ ከም ዘሎ ምንጭታትና አረጋጊጾም እዮም። ነቲ ሰራቂ ኢስያስ ካብ ስልጣኑ አሊና ህዝብና እኹል ናይ ሕክምና አገልግሎትን ጽሩይ ዝስተማይን ጻዓትን ከነማልኦሉን መነባብሮኡ ከነመሓይሽን ኢና። ሶማሊላንድ ኣብ ገምገም ባሕሪ ወተሃደራዊ ማዓስከራት ብምርካብ ወግዓዊ ኣፍልጦ ንምሃብ ትሰርሕ ከም ዘላ ተሓቢሩ። መንግስቲ ሪፐብሊክ ሶማሊላንድ ወግዓዊ ኣፍልጦ ንምርካብ ላዕልን ታሕትን ይብለሉ ኣብ ዘሎ እዋን ሕጂ ድማ ወግዓዊ ኣፍልጦ ብቕልጡፍ ክረክብ ክብል ንብዙሓት ሃገራት ኣብ ገማግም ባሕሪ በርበራ ወተሃደራዊ ማዕስከራት ይህብን ከፍታ የተባብዕን ከም ዘሎ ስዒድ ኢብራሂም ዝተባሃለ ተንታና ኣረዲኡ። ስዒድ ምስ ኣይ 24 ኒውስ ዝተባሃለ መርበብ ሓበሬታ ኣብ ዘካይዶ ቃለ መሕትት ኣብ ጅቡቲ ናይ ኣሜሪካን ቻይናን ዓብይ ወተሃደራዊ ማዕስከር ዋላ እኳ እንተሎ እስላማዊ ጅሃዳዊ ሕቲ ናይ ኢራን ወኪል ኮይኑ ኣብ ቀይሕ ባሕርን መጻበ ባቢኤል መንደብን መራኽብ ከጥቅዕ እንከሎ ኣሜሪካ ካብ ኣብ ጅቡቲ ዘሎ ወተሃደራዊ ማዕስከራና ተበገሰት ኣብ ልዕሊ ሕቲ መጥቃዕት ከይትፍኑ መንግስቲ ጅቡቲ ከም ዝኸልከላ ኣብርሁ። ጅቡቲ ከምዚ ምግባራ ኣገዳስነት ናይ ሪፐብሊክ ሶማሊላንድ ዝያዳ ከም ዝዓቢ እቲ ተንታኒ ወሲኹ የረድእ። እቲ ተንታኒ ሕጂ ኢትዮጵያ ንሶማሊላንድ ወግዓዊ ኣፍልጦ ክትህባዶ ትኽእል ተባሂሉ ንዝቐረበሉ ሕቶ ክምልስ ድማ ቅድሚ ፕሬዚደንት ኢሮ ምምጽኡ ኢትዮጵያ ኣብ ሶማሊላንድ ወተሃደራዊ ማዕስከር ክትወሃብ ኣምሳዩ ድማ ወግዓዊ ኣፍልጦ ክትህብ ተሰማሚዓ ከም ዝነበረትን ጅቡትን ቱርክን ብዝገበሮ ጸጥታት ግና ውሳነኣ ክትስሕቦ ከም ዝተገደደት እዩ ዝገልጽ። ኢማራት ምስቲ ኣብ በርበራ ዘለዋ ናይ ወደባት ረብሓታት ምናልባት ኣብ ቀረባ ወግዓዊ ኣፍልጦ ክትረክብ ከም እትኽእል እውን ጠቒሱሎ። ኣብ መወዳእታ ሶማሊላንድ ንኣሜሪካን እስራኤልን ወተሃደራዊ ማዕስከር ክኸፍታ ምፍቃዳ ካብ እስላማዊ ጅሃዳዊ ሕቲ ሚሳይላት ክትኮሳ ከም ዝኽእል ብምግላጽ እንተኾነ ግና እቲ ኣውራ ጉዳይ ኣፍልጦ ንምርካብ ስለ ዝኾነ ክመጽእ ንዝኽእል ሓደጋታት ምቕባል ግድነት ምዃኑ ሓቢሩ። ሶማሊላንድ እቲ ዘለዋ ኣገዳሲ ባሕሪ ከም ኣውራ መዋገይን ጽልዋን ምፍጣርን ትጥቀመሉላ። ብዙሓት ሃገራት እውን እቲ ዝተደኮነትሉ ኣገዳሲ ቦታ ተረዲአንን ምስኣ ሽርክነት ክገብራን ኣፍልጦ ክህባን ይደናደና ኣለዋ። እቲ ሓቂ ከምዚ ኢሉ እንከሎ እቲ ሓሳውን ዘይብቑዕን ኢሳያስ ግና 1300 ኪሎ ሜትር ገማግም ባሕሪ ሒዙ ዋላ ሓንቲ ምስ ርእሰ ሓያላን ሃገራት ሽርክነት ኣካይዱ ቁጠባ ክፈጥር ጸጥታ ቀይሕ ባሕሪ ከውሕስን ኣይከኣልን። ሶማሊላንድ ን74 ዓመታት ኣብ ትሕቲ ምምሕዳር እንግሊዝ ክትመሓደር ጸኒሓ ኣብ ሰነ 1960 ድማ ካብ እንግሊዝ ሓርያ ወፅያን ካብ ኣሜሪካ ሓዊሱ ካብ 30 ሃገራት ኣፍልጦ ረኺባ ምንባራ ይፍለጥ። ድሕሪ ሓደ ወርሒ ድማ ብሰናይ ፍቓዳ ናብታ ብመግዛእቲ ኢጣልያ ትመሓደር ዝነበረት መቓዲሾ ተጸንቢራ
ሓቢራ ዋላ እኳ ብፍቃዳት ተጸንበረት ሶማል ኣብ 1991 ብቀቢላዊ ግርጭት ክትሕመስ ምስ ጀመረት ግና ሶማሊላንድ ካብኣ ተፈንጪላ ናታ ባይቶ ቁዋ መስሪታ ን35 ዓመታት ነብሳ ክኢላ ክትመሓደር ጸኒሓ ምምሕዳር ጥራይ እውን ኣይኮነን ኣብ ዲሞክራሲ ናጽነት ምህናጽ ትካላት ምዕባለ ዘደንቕ ውጽኢት ኣመዝጊባ እያ ድሕሪ ክንደይ ዓመታት እስራኤል እስላማዊ ሽበራዊ ሕቲ ንምግታዕ ዓሊማ ኣብ ወርሒ ታሕሳስ 2025 ኣፍልጦ ሂባታ ምንባራ ይፍለጥ ሶማሊላንድ ሃገር ድሕሪ ምዃና በዓል ፑንትላንድ ጁባላንድ ደቡብ ምዕራብ ሶማል እውን ምስ መቃዲሾ ዝነበረን ርክባት በቲኸን ዳርጋ ከም ሃገራት ነፍሰን ክኢለን ይመሓደር ኣለዋ ህዝባዊ ምንቅስቃስ ነጻነት ሰሜን ሱዳን ዝበሃል ዕጡቕ ንከተማ ቃውዳ ዳግማይ ኣብ ቁጽጽር ከም ዘእተወ ኣፍሊጡም ኣብታ ብኹናት ትሕመስ ዘላን ህዝባ ናብ ሰብኣዊ ቅሉላውን ተቃሊዑ ዘሎ ሱዳን ብዓብደል አዚዝ አልሑሊ ዝምራሕ ህዝባዊ ምንቅስቃስ ሓርነት ሰሜን ሱዳን ዝተባሃለ ዕጡቕ ድሕርቲ ናይ ዓሌት ግጭታት ነታ ኣብ ደቡብ ኮርዶፋን ትርከብ ኣገዳሲት ማዓስከሩ ከተማ ቃድዋ ዳግማይ ኣብ ቁጽጽር ከም ዘእተዋ ተሓቢሮም እቲ ምንቅስቃስ ኣባላቱ ንሰላማውያን ሰባት ዓሌት ኦቶሮ ጨፍጨፉ ዝብል ክስ እውን ነጺጉወሎም ሱዳን ብዓሌታትን ብሃይማኖታትን ዝተኸፋፈለት ዓዲ እያ ዕጡቓት ናይቲ ምንቅስቃስ ናብቲ ኣብ ጎቦታት ኑባ ዝርከብ ናይ ሲቪላዊ ምሕደራት ቃውዳ ከኣትው ከለዉ ዘርኢ ምስልታት ተዘርጊሑ እቲ ናይቲ ዞባ ኣመሓዳሪ ድማ ናብ ስርሑ ክምለስ ጻውዒት ኣቕሪቡሎም ቅድሚ ሕጂ ኣብ ዝወጹ ሓበሬታታት ካብ ናይ ኦቶሮ ተዋጋእቲ ነታ ከተማ ተቋጻጺሮማ ከም ዝነበሩ ተሓቢሩ ነይሩ እዩ ብተወሳኺ እቲ ምንቅስቓስ ኣብ ዞባ ሄይታንን ኣብ ልዕሊ ኦቶሮን ጃምላዊ ጨፍጫፍ ፈጺሙ ዝብል ክሲ ይቐርበሉሎም ኣብ መንጎ እቲ ሓይልን ኦቶሮን ኣብ ዝተኻየደ ግጭት ኣብ ገዛውቲ ኣልጎርዱድን ኣቦ ሓማምን 4 ህፃውንቲ ዝርከብዎም 27 ሰባት ከም ዝተቆተሉን ብዙሓት ከም ዝቆሰሉን ተሓቢሩ እዩ ካብ ወርሒ ሓምለ ኣትሒዙ ኣብ መንጎ ቀቢላውያን ሻውያን ብሰንኪ ናይ መሬት ይግባኣን ዝብል ገርጭታት ኣስታት 3000 ደቂ ኦቶሮ ናብ ዴላሚ ከይዶም መንባሮም እቲ ምንቅስቓስ ኣረጋጊጹ 200 ተዋጋእቲ ኦቶሮ ድማ ጉቡእ ኣተሓዛ ተገይሩሎም ይህነጹ ከም ዘለው ተፈሊጡ ኣብቲ ከባቢ ካብ 2020 ኣትሒዙ ኣብ መንጎ ቀቢላታት ቲራ ኦቶሮን ካልኦት ዓሌታትን ብሰንኪ ናይ መሬትን ዶባትን ናይ ወርቂ ዕደናን ዝለዓል ግርጭት ኣሎም እታ ብቀቢላታት ዝተኸፋፈለት ሱዳን ካብ 2023 ጀሚራ ኣብ መንጎ ሰራዊት ሱዳንን ምልሻ ቁልጡፍ ደገፍን ይካየድ ብዘሎ ውግእ ኣማይት ኣሽሓት ሞይቶም ሚልዮናት ድማ ተመዛቢሎም እዮም ኩናት ሱዳን ኣብ ኣህጉርና ኣብ ቀረባ ካብ ዘጋጠሙ ሰብኣዊ ቅልውላዋት እቲ ዝኸፍአ ኮይኑ ተመዝጊቡ እዩ ሰራዊት ሱዳን ንኻርቱም ተቋጻጺሩ ይርከብ ምልሻ ቁልጡፍ ደገፍ ሱዳን ብወገኑም ኣብ ደቡብ ኢትዮጵያ ትርከብ ኩርሙክ ዝተባሃለት ኣገዳሲት ቦታ ደጊሙ ከም ዝተቋጻጸረ ዝዝከር እዩ ሱዳን ንህዝባ ዝኸውን እኹል ጸጋታት የብላን ካብዚ ብተወሳኺ ብቀቢላታት ዝተኸፋፈለት ስለ ዝኾነት ናይ ስልጣን ንሕንሓሎም እቲ ኣብ 2023 ተጀሚሩ ክሳብ ሕጂ ዝቕጽል ዘሎ ውግእ እውን ብሰንኪ ናይ ስልጣን ንሕንሕ ዝተኸሰተ እዩ ብሓፈሻ ኣብታ እኹል ጸጋታት ዘይብላ ብዓሌትን ብሃይማኖትን ዝተማቐቐለት ሱዳን ዘሎ ግርጭት ቀጻላ እዩ ብኣንጻሩ ሃገርና ሓደ ዓይነት መንነት ዘለዎ ህዝቢ ኣለዋ ናይ ሃገርና ጸገም ናይ ቁጠባ እዩ ብቁጠባ ከይንዓቢ ዝገበረና ድማ ናይ ኢሳያስ ናይ ተነጽሎ ፖሊሲ እዩ ኢሳያስ ንሃገርና ካብ ወፍርን ካብ ቴክኖሎጂን ነጺሉ ንህዝብና ብሰላሕታ የጸንት ኣሎ እቲ ዘይበቑዕ ኢሳያስ ካብ ስልጣኑ ምስተኣለየ ሃገርና ማእከል ወፍርታት ኮይና ክትምዕብልን ክትብልጽግን እያ ብድሕሪኡ መነባብሮ ህዝብና ከም ሓየሽም ምስ መንግስቲ ደቡብ የመን ብዝተወልዐ ግርጭት 8 ኣባላት እስላማዊ ጅሃዳዊ ሕቲ ተቐቲሎም ኣብ ዞባ ታዒዝ ኣብ መንጎ ደቡብ የመንን እስላማዊ ጅሃዳዊ ሕቱን ብዝተወልዐ ግርጭት ካብ ዕጡቓት ሕቲ 8 ከም ዝሞቱን 15 ድማ ከም ዝቆሰሉን ተፈሊጦም ሓይልታት ምክልኻል ደቡብ የመን ኣብ ዘውፅኦ መግለጺ ኣብ ከባቢ ኣልሳፍ ግንባር ካላባህ ብዘካየዶ መጥቃዕቲ ብዙሓት ኣባላት ናይቲ ጉጅለ ብከቢድ ከም ዝተሃሰዩ ሓቢሩሎም ኣብቲ ዝተወልዐ ከቢድ ግርጭት ብዝተፈላለየ ኣጽዋራት ተሰንዩ ዝተኻየደ እዩ ብወገን መንግስቲ ደቡብ የመን ዝበጽሐ ክሳራ ግን ክሳብ ሕጂ ኣይተገለጸን እቲ ጅሃዳዊ ጉጅለ ድማ ኣብቲ ዝተባህለ ነገር ክሳብ ሕጂ ዝቦለ ነገር የለን እቲ ብኢራን ዝድገፍ እስላማዊ ጅሃዳዊ ሕቲ ንዞባ ቀይሕ ባሕርን የመንን ንምህዋኽ ዓሊሞም ኣብ ልዕሊ ደቡብ የመንን ሱዑድያን ተደጋጋሚ ተኽታኽን ተግባራትን ከካይድ ቀኒን ኣሎን ብፍላይ ኣብ ልዕሊ መደበር ነዳዲ ሱዑድያ መራኽብን መዕርፎ ነፈርትን ተደጋጋሚ ደብዳባት ከካይድ ጸኒሑን ኣሎን ብሰንኪ ዝጉጅለ ዝገብሮ ሽበራዊ ተግባራት ድማ ሱዑድያ ብመጻብቦ ባብኤል መንደብ ምሕላፍ ኣቋሪጻ ብማእከላይ ባሕሪ ነዳዲ ሰደድ ምግባር ካብ ደገ ኣቑሑት ክትእቱን ተገዲዳላ ካብዚ ብተወሳኺ ሕቲ ኣብ ልዕሊ ወደባትን ብሃብቲ ነዳዲ ዝሃብተመ ቦታታት ደቡብ የመንን ወተሃደራዊ ወፍረታትን ደብዳባትን ዘካየደ ኮይኑ ሰራዊት ደቡብ የመን ብወገኑ እቲ ጉጅለ ኣደብ ንምትሓዝ መጠነ ሰፊሕ ደብዳባትን መጥቃዕትታትን ከካይድ መጽንሑ ዝርሳዕ ኣይኮነን እቲ ጅሃዳዊ ጉጅለ ቅድሚ ሕጂ እውን ነቲ ናይ ኢራን ናይ ምስፍሕፋሕ ጥሙሕ ክውን ንምግባር ኣብ ልኡላዊ ሞያት ሃገርና ዝኾና ደሴታት ሓንሽ ኮይኖም ብቐጻሊ መራኽብ ክሃርብ መጽንሑ ይዝከር እዩ ካብዚ ብተወሳኺ እቲ ሓሳቡን ዘይበቆን ኢሳያስ ሃገርና ምዕቡል መከላኸልን ሚሳይል ድሮናትን ስለ ዘይብላ ልዕሊ 200 ድሮናት ባላስቲክ ሚሳይላት
ብልኡላዊ ሰማያት ኤርትራ ቢሉ ናብ እስራኤል ክትኮስ ጸኒሑ እዩ ኣብዚ ሕጂ እዋን ኣብ የመን ብብዙሓት ናይ ገዳም መንግስታት ዝምወሉ ሰለስተ መንግስታት ኣለዉ እቲ ቀዳማይ ንሰሜን የመን ዘመሓድር እስላማዊ ጅሃዳዊ ሕቱ ኮይኑ ብኢራን ዝድገፍ እዩ እቲ ካልኣይ ድማ ብስዑድያ ዝምወል ኮይኑ ዓደን ርእሰ ከተምኡ ገይሩ ንደቡባዊ ሸነኽ የመን የመሓድር ኣሎ እቲ ሳልሳይ ድማ ብኢማራት ዝድገፍ ኮይኑ ንሰሜናዊ ምብራቕ ዘመሓድር ዘሎ እዩ የመን ንሽሙ ደኣ የመን ትበሃል እምበር ንሓድሕዶም ዘይሳነዩ ቀቢላታትን ህዝብታትን ዝተጎብአት እያ ብፍላይ ሰሜንን ደቡብን የመን ዝተፈላለዩ ታሪኻዊ ድሕረ ባይታን ስነ ልቦናን ከም ዘለዎም ይፍለጥ ሰሜን የመን ካብ ቀደማት ሒዛ ብኦቶማን ቱርኪ ዝግዝኡ ዝነበሩን ተኸተልቲ ሃይማኖት ሺዓ እዮም ደቡብ የመን ድማ ብናይ ምዕራባውያን ባህሊ ዝተጸለውን ብእንግሊዝ ዝተገዝኡን ተኸተልቲ ሱኒ እስልምና እዮም አዛዚ ኃይልታት ምክልኻል እስራኤልን አዛዚ ኃይለ አየር አሜሪካን ኣብ ጉዳይ ኢራን ዘትዮም አዛዚ ኃይልታት ምክልኻል እስራኤል ሌተናል ጀነራል ኢያል ዛሚር ምስ አዛዚ ኃይለ አየር አሜሪካ ኬኔት ዊልስዋች ኣብ ቴል አቪቭ ተረኺቦም ኣብ ጉዳይ ኢራንን ዞባዊ ጉዳያትን ኣመልኪቶም ዘተ ከም ዘሳለጡ መርበብ ሓበሬታ ዘኢየሩሳሌም ፖስት ሓቢራ ኣብቲ ዘተ አዛዚ ኃይለ አየር ኃይልታት ምክልኻል እስራኤል ሜጀር ጀነራል ኦመር ትሽለር እውን ተረኺቡ ነይሩ እዚ ዑደት ዝግበር ዘሎ ድማ ፕሬዚደንት ዶናልድ ትራምፕ ኣብ ኢራን ዘካይዶ ዝነበረ ወተሃደራዊ መጥቃዕቲ ናብ ቁጠባዊ እገዳ ቀይርዎ ኣብ ዘለወሉ እዋን እዩ ትራምፕ ኣብዚ ሕጂ እዋን ኣብ ልዕሊ ኢራን ጽልዋን ምፍጣር ናይ ዕዳጋ ልውውጥ ከይትገብርን ኣብ ኣህጉራዊ ባንክታት ኣቕሚጣቶ ዝነበረት ገንዘብ ከይትጥቀምን ካብ ሕጋዊ መስርሕ ዝውውር ገንዘብ ወጻኢ ክትኸውን ንምግባር ዓሊሙ ይንቀሳቐስ ኣሎ ብኣዛዚ ኃይለ አየር አሜሪካ ዝግበር ዑደት ብዙሕ ዝተለመደ ኣይኮነን ብተመሳሳሊ አዛዚ ዲፓርትመንት ማእከላዊ እዚ ኃይልታት ምክልኻል አሜሪካ ጀነራል ብራድ ኮፐርን ናይቲ እዚ ናይ ኃይሊ አየር አዛዚ ሌተናል ጀነራል ዳንኤል ላይሲካ እውን ተመሳሳሊ ዑደት ከም ዘሳልጡ ትጽቢት ይግበር ቶም ላዕለዎት ወተሃደራዊ ኣዘዝቲ ኣብ ዘትኦም ብዛዕባ ኣብቲ ዞባ ዘለዉ ናይ ጸጥታ ስጋኣትን ጉዳይ ኢራንን ሓበሬታ ተለዋዊጦም ብተወሳኺ ብሓባር ከካይድዎ ኣብ ዝኽእሉ ወተሃደራዊ ወፍርታት ተዘራሪቦም እዮም ኣሜሪካን እስራኤልን ኣብ ልዕሊ ኢራን ናይ ሓባር መብረቃዊ መጥቃዕትታት ብምኽፋት ብዙሓት ወተሃደራዊ ዕላማታት ሓሪሞም ንላዕለዋይ መራሒ ኢራን ነበር ሓዊሱ ንብዙሓት ሰበ ስልጣን ኢራን ቀንፂሎም ነይሮም ኣሜሪካን እስራኤልን ኣካል ናይቲ ኣዝዩ ብሉፅን ብርቱዕን ኦሪታዊ ክርስቲያናዊ ስልጣነየን ብተመሳሳሊ ህዝቢ ትግርኛ ኦሪታዊ ሰረት እምነት ዘለዎን ናይ ኦሪት ኦርቶዶክስ ሃይማኖት ተኸታልን ህዝቢ እዩ በአንጻሩ እቲ ሓሳዊ ኢሳያስ ምስተን ካብ ጥንቲ ጥቅምቲ ጀሚሩ ጸላእትና ዝነበራ ከም ኢራንን ቱርክን ዝበለ ሃገራት ይሻረኻሎ ኢሳያስ ካብ ስልጣኑ ምስተኣለየ እስራኤልን ኣሜሪካን ቀንዲ መሻርክትና ክኾና እየን ሃገራት ኤሮፓ ስደተኛታት ንምስጓግ ይሸባሸባሉ ኣብ ዘለዋሉ እዋን ጀርመን ን23 ደቂ ኣፍጋኒስታን ናብ ዓዶም ከም ዝሰጎጎት ተሓቢሩ ሃገራት ኤሮፓ ንስደተኛታት ካብ ኤሮፓ ወጻኢ ናብ ዘለዋ ሃገራት ንምስጓግ ኣብ ዝተሰማማዓሉ እዋን ጀርመን 23 ደቂ ኣፍጋኒስታን ናብ ካቡል ሰጊጓላ እቶም ካብ ጀርመን ዝተሰጎጉ 23 ኣፍጋኒስታን ዜጋታት ደቂ ተባዕትዮ እዮም ጀርመን ዝሰጎጎቶም ስደተኛታት ገበን ዝሰርሑ ከም ዝኾኑ ሓቢራላ እቲ ገበን ምስ ዕጡቃት ጣሊባን ርክባት ኣለዎም ዝብል እዩ ናይ ጀርመን ቻንስለር ፍሬደሪክ ሜክዝ ናብ ስልጣን ካብ ዝመጽእ ንድሓር ጠቕላላ 228 ኣፍጋናውያን ተባሪሮም ኣለዉ ካብቶም ዝተሰጎጉ መብዛሕትኦም ብጸታዊ ዓመፅን ኣካላዊ ማህረምትን ዝበሉ ገበናት ዝተፈረዱኦም እቲ መስራሕ ምስጓግ ሶሉስ 25 ነሐሰ 2026 ንግሆ ተጀሚሮም ብመሰረት ናይ ዝስጎጉ ስደተኛታት ፖሊስን ሕግን ጀርመን እቶም ቀዳሞት ዝስጎጉ ገበን ዝፈጸሙ ክኾኑ ከለዉ እቶም መበል ካልኣይ ዝስርዑ ድማ ናይ ገበን ስጋኣት ክኾኑ ዝኽእሉ እዮም ሕጂ ገና እዚ ሰራርሓ ሰፊሕሎም ኣብ መወዳእታ ወርሒ ሐምለ 2026 ጀርመን ብነፋሪት ሰባት ከተባርር ከላ ገበን ዘይነበሮ ሓደ ኣፍጋናዊ እውን ኣባሪራ እያ እዚ ውልቀ ሰብ ሕቶ ዕቕብኡ ዝተነጸገ እዩ ሚኒስትሪ ውሽጣዊ ጉዳያት ኣሌክሳንደር ዶብሬደንት መንበሪ ፈቃድ ዘይብሉ ዝኾነ ይኹን ሰብ ብህጹጽ ንጀርመን ለቂቑ ክወፅእ ከም ዘለዎ ኣተሓሳሲቡ እዩ እዚ ድማ ሃገራት ኤሮፓ ኣብ ልዕሊ ስደተኛታት ተሪር ስጉምቲ ይወስዳ ምህላውን ዘርኢ እዩ በዚ መንገዲ እቶም ኣብ ጀርመንን ካልኦት ሃገራት ኤሮፓን ዘለዉ ናይ ትግርኛ ስደተኛታት እውን ተመሳሳሊ ሓደጋ ክበጽሖም ይኽእል እዮም እቲ ስደተኛታት ናይ ምስጓግ መስርሕ ንኹሉ ስደተኛ ዝምልከት ከም ዝኾነ ቀጻልነት ከም ዘለዎን ሰበስልጣን ጀርመን ኣረጋጊጾም እዮም እቶም ገበን ዘይብሎም ናይ ኣፍጋኒስታን ዜጋታት እውን ቅድሚ ናብ ሃገሮም ምስጋጎም ኣብ ሓደ ፍሉይ ሞዳጎኒ ክእከቡ ይግበራሎም ጣሊባን ኣብ ልዕሊ ደቂ ኣንስትዮ ብዝፍጽሞ ገበናት ምኽንያት ኣብ ጀርመን ዝርከባ ደቂ ኣንስትዮ ዛጊድ ኣብቲ መስርሕ ምስጓግ ኣይኣትዋን ኣብ ኣፍጋኒስታን መብዛሕትአን ደቂ ኣንስትዮ ትምህርቲ ተኸልኪለን እየን ኣብ ጀርመን ናይ ዓቃባውያን ሃገራውያን ሰልፊ ተቐባልነት እናረኸበ ይመጽእ ኣሎም በዚ ምኽንያት
ምክንያት ጀርመን ንዜጋታቱ ቀዳምነት ንምሃብ ንስደተኛታት እናሰጎጎ ይርከብ ስለዚ ኣብ ጀርመን ዘሎ መስርሕ ምስጓግ ክቐጽል እዩ ጀርመን ኣብ ወርሒ ክሳብ 3 ነፈርቲ ብምምዳብ ንስደተኛታት ናብ ኣፍጋኒስታን ምስጓግ መደብ ከም ዘለዋ ሓቢራ እያ ሃገራት ኤውሮፓ ኣብ ልዕሊ ስደተኛታት ዝወስድኦ ዘለዋ ስጉምቲ ሃገራት ንዜጋታተን ቀዳምነት ክህባ ከም ዘለዎን ዓብይ ትምህርቲ እዩ ምእንቲ ዝድማ እቲ እንኮ መፍትሒ ጸገምና ዝኸውን ኣብ ሃገርና ዘሎ ጠንቂ ስደት ዝኾነ አንድነታዊ ኢሳያስ ካብ ስልጣኑ አሊና ኣብ ዓድና ቁጠባ ፈጢርና ብኽብረት ምንባር እዩ እምበኣርከስ ዝኸበርኩም ተዓዘብቲ ቴሌቪዥን ሃገረ ሐማሴን ንሎሚ ዝነበሩ ዜናታት ኣብዚ ዛዚምና ኣለና ምስ ካልኦት መደባት ቴሌቪዥን ሃገረ ሐማሴን ክንሓድገኩም ሰሰናዩ ተመኒና